ኣብዚ ሕዚ እዋን ኣብ ቅድሚ ሰራዊት ትግራይ ክጸንሕ ዝኽእል ዝኾነ ይኹን ሓይሊ የለን። እቲ ዓምባኹ ሃዳሚ ሰራዊት ፋሽስት ኣብይ ኣሕመድን እኽብካብ ምልሻን ፍሉይ ሓይሊ ኣምሓራን ድምፂ ተኹሲ ሰራዊት ትግራይ እንትሰምዑን ሰራዊት ትግራይ እንትሪኡን ቡኻርያ ከም ዝረኣያ ኣባጊዕ ጭርኦም ደጒሎም እንትሃድሙ ብዘይካ ፍከራን ቀረርቶን ካሊእ ነገሮም ኩሎም ጠብጢቦም እዮም ዝመላጠጡ። እንተ ፍከራን ቀረርቶን ግን እንትሃድሙ እውን እንዳፈከሩን ቀረርቶ እንዳስምዑን እዮም ክጎዩ ዝውዕሉ። ሓየት ሰራዊት ትግራይ ንጸላእቲ ናብታ ናይ መወዳእታ ዝበልዋ ድፍዖም ቀርቂሩ ዓቕሎም ኣጽቢቡ እንትቕጥቅጦም፣ ጸላእቲ በብዕለቱ ዓበይቲ ከተማታቶምን ወታደራዊ ረብሓ ዘለዎም ገዛእቲ መሬታቶምን እንዳለቐቑ ይሃድሙ ኣለዉ። ጸላኢ ከይተደምሰሰ ኣይነዕርፍን ዝበለ ሰራዊት ትግራይ ብቐጻሊ ንዝገብሮ መጥቃዕትታት ሓዱሽ ቃል ኪዳን እንዳኣሰራ ይስጉም ኣሎ። እዞም ዝተሰውኡ ብጾተይ ሃም ዘይተሰውኡ እየ ቆሪጸያ። ጸላኢ ኣብ ዓዱ ሃም ደስ ዝበለና ኣጥቂዕና፣ ሃም ደስ ዝበለና ቆሪጽና ክሃድም ተሎ፣ ካብኡ ብላዕሊ ኣነ ለኣየ ደስታ ምንም የለይ። ካብ ከዚ ተልስዋለ ምንም የኾነ ለኣየ ማለት እዩ። ክሃድም ተሎ ርኢኹም ኢኹም። መገዛ ዓዱ፣ መገዛ መሬት ልዕሊ ሓሙሽተ ሽዱሽተ ምሽግ ሰሪሑ ሓዲግዎ እዩ ጎዩ። ንትግራዋይ ኣነ ዝምሽግስ ዓመት ሙሉእ የዋግኦ ቀለብ ሂብካ። ኣብ ዝነበረ ኣብቱ እንትን ግን ርኢናዮ ኢና። ሀዚ ለ ሞራልና ሙሉእ እዩ። ለቐረየና ጸላኢ ካብ ትግራይ ለምለጠይ ለሃደመ ጸላኢ ለቐረየና። እዚ ጸላኢ እዚ ኸዓ ጽባሕ ኣይድቅሰልና እዩ ንዓና። ኣብ ለኣተያ ቦታ ኣቲና ንድምስሶ ኢና፣ ኣይንምለስን። ምኽንያቱም ጸላኢ ኩሉ ሻዕ ጸላኢ እዩ። እቲ ዕጡቕ ዝበሃል ሓይሊ ጸላኢና እዩ ንዓና። ምስ ህዝብና ንሕና ጽልኢት የብልናን። ምኽንያቱም መስመርና ህዝባዊ ኢና ኢና። ምስ ህዝቢ ምንም ዓይነት ጽልኢት የብልናን። ጽልኢትና ምስቲ ኣደታትና ለጫማለቐ፣ ሓፍትና ለጫማለቐ፣ ኣቦታትና ለጫማለቐ፣ ከምኡ ለ መሬትና ለቆሸሸ እዩ ጽልኢትና። ስለዚ እዚ ዕጡቕ እዚ እቲ ልተረፈ ተሪፉ ኣሎ። እዚ እቲ ለሃደመ ኸዓ ኣብ ለኣተያ ኣቲና ጽባሕ ካብዚ ንሕና ንምንም ንምለስ የብልናን። ምኽንያቱም ንሕና ኣደታትና ኣሕዋትና እንድዮም ደፊሮም ከይድና ንሕና እቲ ኸምኣ ልገበረ ኣብ ለኣተያ ኣቲና ሓዲኡ ንገብሮ ኣለና ማለት እዩ። ነቲ ኣንጻር ህዝቢ ትግራይ ዝኾነ ኣራት ኪሎ ተኾይጡ ዘሎ ስርዓት ንዕኡ ከይደምሰስካ እታ ብውሽጥና እንብህጋ፣ ሰላማ ውሕስቲ ዝኾነት ልምዕቲ ዝኾነት ትግራይ ንኽትህነጽ ስርዓት እሱ ከየፍረስካ ትግራይ ሰላማ ውሑስ ስለ ዘይኸውን ግድን። ህዝባውነቱ ኣጉሊሁ፣ ጸላእን ፈታውን ፈልዩ፣ ሓይሊ ጸላኢ ካብ ህዝቢ ነጺሉ ንምድምሳስ ልዕሊ ፍርቂ መንገዲ ዝተጓዓዘ ሰራዊት ትግራይ፣ ሕዚ ተቖጻጺርዎ ኣብ ዘሎ ከባብታት ዓፋርን ኣምሓራን ዝነብር ህዝቢ፣ ጸላእቲ ኣብ ልዕሊ ህዝቢ ትግራይ ከም ዝፈጸምዎ ዓይነት ግፍዕስ ይትረፍ፣ ኣብ መንገዲ ዝረኸቦ ዝኾነ ይኹን ንብረት ህዝቢ ንኸይነክእ ብስም ስዉኣት ብጾቱ ቃል እንዳተኣታተወ ይቕጽል ኣሎ። ኣብ ባዕልና፣ ሃም ሻለቃና፣ ሃም ክፍለ ጦርና ግን ናይ ሰብ ንብረት ኣይንካእ። ነውሪ እዩ፣ ሓጢኣት እዩ ብሱ። ሰብ ርሂጹ ዝበልዖ፣ ሰብ ርሂጹ ለምጽኦ ቅርሹ፣ ድኳን ከፊቱ ሰብ ክሰርሕ ኢሉ፣ እታ ድኳን ንሳ እንድሕር ተቢልና ለይወጸሉ መንገዲ የለ ይስለ። እታ ስርዓትና ላገደደት ትኸቲ ኮይና እምበይ፣ ክቱር ናይ ህዝቢ ንብረት ኣይንካእ። እና ኣባና ለሎ ዘውዝንዮ ብደንቢ ተወጢርና ቃልስና ሓጺር እዩ። ናይ ሰብ ንብረት ግን ንኸይንነክእ ሓደራ ይብል ብዞም ዝተሰውኡ ብጾትና። ካብቲ ኢቲክስ ስነ ምግባር እውን ከይወፀና፣ ምኽንያቱ ንሕና ህዝባዊ ቃልሲ ኢና ንገብር ዘለና ኢልና ኢና። እዚ ህዝባዊ ቃልሲ ከዓ ብቁፅሪ ንሳቶም ይበዝሑ፣ ቅድም ኢለ ገሊፀዮ እየ። ጥንቁቕ ብዝኾነ ታርጌትና ፈሊጥና፣ ከምቲ ቅድም ኢሉ ዝግለፅ ዝነበረ ናይ ገባር ድዩ ናይ ህዝቢ ዝኾነ ዓይነት መሰረተ ልምዓት ይኹን ናይ ሲቪል ገዛውቲ ይኹን ከየቋመትና ማለት እዩ። ምኽንያቱ ፅባሕ ንግሆ እሱ እውን ከምታ ንሕና ወፂናያ ዘለና ብቁፅሪ እውን ቃልስና ከናውሐልና እዩ እሱ። የቐንየለይ። ትግራይ ትዕወት፣ ትግራይ ስዒራ። ብሓጺናዊ ጥንኩር ስነ ልቦና ህዝቢ ትግራይ ተቐሪጹ፣ ካብ ክብርታትን እምነታትን ህዝቢ ትግራይ ተቐዲሑ ዝተዓጠቖ ህዝባዊ ፍቕርን ስነ ምግባርን ተጸምቢሉ ዝምርሽ ዘሎ ሰራዊት ትግራይ፣ ኣብ ልዕሊ ህዝቢ ትግራይ ክፍጸም ዘይደልዮ ነገር ከም ዘይፍጽም ኣዛዚ ኮር 301 ተጋዳላይ ዘነበ ክፍለ ገሊጹ። ኣብ ልዕሊ ትምክሕትን ኣሃዳውያንን ኣብ ስልጣን ዘሎ ሓይልን መሳርሒኡ ዝኾነ ሰራዊትን እዩ። እዚ ኣብዚ እንወስዶ ስጉምቲ ዘየዳግም ዘዛብዕ፣ ዝድምስስ፣ ዘጥፍእ ክኸውን ኣለዎ። የትም ይኹን ጸላእቲ ህዝቢ ትግራይ ምጥፋእ ጥራሕ እዩ። ነዚ ኩሉ ሻዕ ድልዋት ክንኮን ኣለና። ህዝቢ ትግራይ ዘይደልዮም፣ ኣብ ባዕሉ ክፍጸሙ ዘይቕበሎም፣ ኣብ ካሊእ ህዝቢ ክፍጸሙ ኣይቕበልን። ንሕና ድማ ናይ ህዝቢ ትግራይ ጸጋታትን ሃፍትታትን ባህልታትን ድሌታትን ባህግታቱ፣ ዕላማታቱ፣ ሽቶታቱ ኣብ ልዕሊ ህዝብና ናባናን ክፍጸሙ ዘይንፈቕዶም፣ ኣብ ካሊእ ህዝቢ ከይፍጸሙ ክንከላኸል ኣለና፣ ክንሕሎ ኣለና። ተግባርና ከም ሽምና፣ ከም ሽምና። ቃል ቃል ብተግባር። ትግራይ ትስዕር። ኣብ መንጎ ሰራዊት ትግራይን ጸላእን ዝግበር ዘሎ ግጥም፣ ጸላኢ ንዝምክሐሎም ቦታታት እንዳለቐቐ ፈረኽረኽ እንትብል፣ ዝተረፈቶ ድፋዕ ኣብ ሚድያ ዘላ ፈኸራ እንትትከውን፣ ብኣንጻሩ ጉዕዞ ሰራዊት ትግራይ ድማ ብዘይ ዓጋቲ ንቕድሚት ይግስግስ ኣሎ።